سلام فنوي ار تي في بمكتل تركبوا كبراتن كبرانن كميتولن لومي 40 شعات تحساس فرق معادن فرعان سرالو زيناتات وشت نوصعن انه نمكتتالكم بخبر زقدم لوم تخلعي فلما ارستا زينه بنباب كارتان جي بي اس نسلطنو اوالات بعال سلطان اقرابن انسا زقدامن تمرقهم أبن أوزوا عرزاز ركابات كالات عنا زهبوا أجرجلوت الناس فحن إننا معبرن كم زمته تحبيرو بوليس ترافيك زوبا قشباركا بحركات التشكركرتي تسعب كسارات من المكتا زعل مركبات كايدو أبالات ودب بجل شوعته بيوكرين نزقربه ناي سلام مجدي عمل كيتان زتن مكيادك أسعصا كم زلوا تكاليزو متفنان حوص داسيت كوريا أن خرر أبز خدلو زلو نكونات زقبر مدلوات محيالو تقاويحو أب لايبيريا بحدقة بارع بوحدو 4 سبات ميتو أبي زرزرو كنسجر بعال سلطان أقربن أستاذ زقدامن بنباب كارتان جي بي إسن لحد ورحيز سلطانة بإسران حدن أولاته بعشران شوعات تحساس أمريقو أتي بكل حسابن قبرن استوهب سلطانة تاريخوية مع بابلا كارتا عينتنا ودادبان كارتاتات أسترى رحانا قداس نتنو تدراوي كارتاتات نباب كارتاتات موحد كارتان مريتن كمون مبرح قعزو زي تقالل نيرو أب جي بي إس دمالي لا مع بابلا ساتلايتن مس جي بي إس زلو متأسسارن قدامون وشتاون أكالات جي بي إس تقصي بوتا محزن مسوتا أساسي روم زخرو متعرريات مكيادن زركب وسلطانا تواهبون أبس نسرعات نبيت تمرتي مويا وسلطانا توكور وكيلوك عز اسمعه لتنال كوناليل آرئا قرزكير اتسلطانا أكال نايت مويا وعقمي أبالات كب مبال بقعة سلاسل سراح نمبرخ كم زخنا أبريهم نتسلطانا كون مكبار أبركتون زقبرو بيت صحفة حلقات قلال استاف حيلتات مكل خال إرترا بعال سلطان أقربن إنستاذ قدامن أهدو كارتان حبريتان ستاف لوجستيك سنكي كمون متصراي قدات عد بيتون أسلطان تنما بونجيسو وانا كايد صراحة بعال سلطان أقربن إنستاذ قدامن كواليل كنفة حبتم أبي زهبو مزعز مكال كم زعينة سلطانا زود بوزرلو حجي نفلما مخان بمحبار سلطانتي بزقاسمو فلتات أبي مدبات لمعات كلا سترى كبركتو تلابيو أبي نوزوا عرزاز ركبات كانت عنابة بجزيو بزمال ألم زلو زمناوي مسارحيتات موياوي عقم سبن زهبوا أغرقلوت كم زسافحن كم زمعبلن تقليتو حرافي أغرقلوت عنات نوزوا نرس زرقم زمو أبي زهبوا حبريتا بب إوانو زخفت زلو أغرقلوت نتي أقدمونا بندفران أسمران نمخاد زنبر حالكي كم زك ألولو بمدقاس قطرة تقلقلتون ب4 ميتاوي تعبيت كم زرقاي أفليتو أبي كلتا شحن 23 سنة أبي ما أكلت عنا مايدبا مسارحيتا جن إكسبكتر أبي ما أكلت عنا عرزا دما أغرقلوت ألتراساون مودادو نتيك وهبت أنحن أغرقلوت عابي لوتي كم زمزالو نرس زرقوان بتوسخي حبيرو حلافيت عنا حربة سبن كومن نرس قبر مسكال سيوم بوغانو أبي كلن تكالت عنا نكتتل نفس طراتن أغرقلوت كتابتن فليل قولحتا كم زوها بمحبار أديتات بقصالي كنتات عنان كفلتا أب وانت انسدما قصالي مرمراتات كجبرا حيال غوسكواس كم زكايد أرديو أبتن أوزوبا كابزركبا شوعات تكالات عنا اتاشدشه مصبين نفس صراس تواددلن مخانن نأديتات عابي حجز كوينو كم زولو بمتقاس أب زحلفه عمد 82 ميتاوي زنبره متر كتتل نفس صراس ناي 4 يقريتا ناي 4 ميتاوي تعبيت أريو كوانتلو جنا حيال سراح كم زدلي قليتو أبن أوزبا عرزا أب عدي قرطو عد وسخ زمان دبري عد قلتن عبالن مدبرات عنا أب حوص كتماتات مايدمان عرزان دما ماكلات عنا كهلوا خلوا أب أقدو أبرحتين بن هنا دوغ ممتن كبابيتات مايدمان دما أقار حكايم تمديبهم ينطفو كمزلو سرداتين أوزبا ينتصر بوليس ترافيك زوبا قشباركا بحركات التشكركرتي زسعب سبعون نواتاون يا ريتا
ዝስዕብ ሰብኣውን ንዋታውን ክሳራታት ንምግታእ ዝዓለመ ርክባት ብ2021 ታሕሳስ ኣካይዱ ኣብቲ ኣብ ንኡ ዘባታት ኣቆርደትን ተሰይናይ ምስ ዝነጥፉ ወነንቲ ዓበይትን ንኣሽቱን ተሽከርከርቲ ወነንቲ ሰራሕተኛታትን ጋራጃት ኣብያተ ትምህርቲ መምራሕ መኪናን ካልኦት ናይ ጽገና ትካላትን ዝተገብረ ርክብ ሓላፊ ፖሊስ ትራፊክ ሜጀር ንርአዩ ጽጋይ ጥሕሰት ሕግታት ትራፊክ ብዝጠንቁ ሓደጋታት ኣብ ህይወት ሰብን ንብረትን ከቢድ ዕንወት ይወርድ ከም ዘሎ ኣብሪሁ ኣብቲ ብኣሓዛት ኣሰንዩ ዝሃቦ መግለጺ ሜጀር ንርአዮ ካብ ሰነ ክሳብ መስከረም 2023 ኣብ ዝነበረ ግዜ ጥራይ ህይወት 18 ሰባት ዝቐዘፈን 133 ዝቆሰለን ሓደጋታት ትራፊክ ከም ዘጋጠመ እዚ ድማ ንክብደት ናይቲ ጉዳይ ከም ዘነጽር ገሊጹ ጠንቂ ናይ መብዛሕትኦም ሓደጋታት ክቱር ናህሪ ብዘይ መምርሒ ፍቃድ ምዝዋር ኣልኮላዊ መስተ ልዕሊ ዓቐን ጽዕነትን ሸለልትነትን ከም ዝኾኑ ጠቂሱ ድማ ሓደጋታት ትራፊክ ንምንካይ ተገልገልቲ ብሓፈሻ ኣሽከርከርቲ ድማ ብፍላይ ሓላፍነታውን ክኾኑን ሕግታት ትራፊክ ተኸቲሎም ክመላለሱን ከምኡውን ሕብረተሰብ ሓደጋ ፈጺሞም ክስውሩን ዝፈትኑ ኣብ ምቅላዕን ናብ ሕጊ ኣብ ምቕራብን ተርኡ ክዕዝዝ ኣተሓሳሲቡ ሓላፊ መርመራ ሓደጋ ኮፕራል ኢሳያስ ብርሃነ ብወገኑ ሓደጋታት ትራፊክ ምስ ዕድልን ብወዝብን ዝኽሰትን ጥራይ ጌርካ ክውሰድ ከም ዘይግባእ ብምጥቃስ ሕግታት ትራፊክ ድሕነት ዜጋታትን ውሕስነት ንብረትን ንምርግጋጽ ዝወፀ ስለ ዝኾነ ነፍሲ ወከፍ ዜጋ ኣሽከርከርቲ ድማ ብቐንዱ ከኽብርዎ ተላብዩ እቶም ሓለፍቲ ኣብ መወዳእታ ሓደጋታት ትራፊክ ብዝካየድ ቁፅፅራዊ ስራሕ ጥራይ ሙሉእ ብሙሉእ ክግታእ ስለ ዘይክእል ንቕሓትን ኣበርክቶን ሕብረተሰብ ብሓፈሻ ናይ መራሕትን ጸገንትን ድማ ብፍላይ ከዓቢ ወነንቲ ጋራጃት ድማ ኣብ ዝህቡ ኣገልግሎት ዕቶባትን ጥንቁቃትን ክኾኑ ኣተሓሳሲቦም ተሳተፍቲ ብወገኖም ንኣገዳስነት ናይቲ ኣስተምህሮ ብምጥቃስ ብዝሰፍሐ መልክዑ ክቐጽል ኣዘኻኺሮም ልኡኽ ኮሚሽን ባህልን ስፖርትን ኤርትራ ካብ 16 ክሳብ 22 ታሕሳስ ኣብ ከተማ ሳንያ ቻይና ኣብ ዝተቓንዐ 5ይ ኣህጉራዊ ፌስቲቫል ፊልም ተሳቲፉ እዚ ዓመት መጽእ ኣብ ደሴት ኻይናን ዝእንገድ ኣህጉራዊ ፌስቲቫል ፊልም ንኣህጉራዊ ፌስቲቫላት ፊልም ሻንጋይን ቤጂንግን ተኸቲሉ ኣብ ቻይና ሳልሳይ ዝዓበዩ ኣብዚ ኣብ 3 ምድባት ማለት ሓጺር ፊልም ፊቸር ፊልምን ሰነዳዊ ፊልምን ዘተኮረ ስራሓት ንውድድር ዝቐርበሉ ፌስቲቫል ሎማ ዓመት ካብ 109 ሃገራት ካብ ዝቐረበ 4000 ፊልምታት ፋሚሊ ፖርትሬት ዘርእስተ ኣሜሪካዊት ፊቸር ፊልምን ቦኮ ሓራም ዘርእስተ ኣፍሪቃዊ ሰነዳዊት ፊልምን ተሸሊመን ልኡኽ ኮሚሽን ባህልን ስፖርትን ምስ ወደብቲ ናይቲ ፌስቲቫል ከምኡውን ብርክት ዝበሉ ኣለይቲ ጸሓፍቲ ተዋሳእትን ሓየስትን ፊልምታት ብምርኻብ ተመክሮ ተለዋዊጡ ኣብ መወዳእታ ኣዳለውን ኣዋሃድን ናይቲ ፌስቲቫል ኤርትራ ኣብ ዝመጽእ ግዜ ካብ ዕድምቲ ናብ ተወዳዳሪት ብምስግጋር ፊልምታታ ከተቐርብ ዕድመ ቀሪቡ ኣብ ዓሰብ ወለንታዊ ልክስደም ንምስሳን ዝዓለመ ኣስተምህሮ ብ27 ታሕሳስ ንሰራሕተኛታት ዝተፈላለዩ ትካላት መንግስቲ ተዋሂቡ ሓላፊ ጨንፈር ሚኒስትር ጥዕና ዞባ ደቡባዊ ቀይሕ ባሕሪ ኣቶ መሐመድ አንዋር ኣብ ዘስምዖ ቃል ኣብ ልክስደም ዘለው ኣፍልጦ ነቕሓትን ብምብራኽ ብስሩዕ ዝልግሱ ወለንታዋን ለገስቲ ደም ምስሳን ኣገዳስነቱ ዕዙዝ ከም ዝኾነ ገሊጹ ደም ክህብ ዝኽእል ከማልኦ ዘለዎን ኣብ ዝተለገሰ ደም ዝግበር ጥዕናዊ መመራታትን ዝምልከት መብርሂ ዝሃበ ኣቶ መሐመድ ስድራቤታዊ ልክስደም ብወለንታዊ ልክስደም ንምትካእ ይስራሕ ስለ ዘሎ ሕብረተሰብ ብንቕሓት ክስዕቦ ኣተሓሳሲቡ ኣብ ወንበር ማሕበር ወለንታዋን ለገስቲ ደም ኣብቲ ዞባ ኣቶ ዑስማን ዓብዱልቃድር ወገኑ ማሕበር ዘይትትካእ ህይወት ብዝትካእ ደም ንምድሓን ዝተባብዕ ምንቅስቓስ ከካይድ ምጽንሑ ብምሕባር ልክሲ ደም ነቲ ለጋሲ እውን ረብሓታት ስለ ዘለዎ ብውልቅን ብጉጅለን ክድፋኣሉ ጸዊዑ ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ሲሮ ብወለንታውያን ለገስቲ ንምድሓን ውጽዕቲ ህይወት ንዘካይድዎ ዘለዉ ኣበርክቶ ብምጓዝ ካልኦት ኣካላት ክስዕብዎ ተላብዩ ክብራትን ክብራንን ቀጽሉ ዝቐርብ ዜና ወጻኢ ንምክትታልኩም ደጊመ ብኸብሪ ይዕድም ኣብ ዜና ወጻኢ ክንሰግር ኣባል ሃገራት ውድብ ጉጅለ ሸውዓተ ብፕሬዚደንት ዩክሬን ቮሎዲሚር ዜሌንስኪ ንዝቐረበ ናይ ሰላም መግለጺ ተቐቢለን ንትግባርኡ ብዝምልከት ንምዝታይ እንቀሳቐሳ ከም ዘለዋ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ ብ28 ታሕሳስ ኣብ ዘካየዶ ቃለ መሕተት ሚኒስትር ላቭሮቭ ሩስያ ኣብ ዩክሬን ተካይዶ ዘላ ወታደራዊ ስርሒት ዕላምኡ ክሳብ ዝወቅዕ ከም እትቐጽሎ ኣነጺሩ
هاجرات معراب قبل روسيا استراتيجيكاوي عاوت نموجو نصف زحنصص وطن كم زفشله مينستر لافروف بتوسخي حبيرو እዚ ከም ዝልን ከሎ ጂኦፖለቲካዊ ምትፍናን ሩስያን ሃገራት ምዕራብን እናኸረረ ኣብ ዝኸደሉ ዘሎ ኣብ ልዕሊ ሃገራት ኤውሮጳ ዝፈጥሮ ቁጠባውን ፖለቲካውን ጸቕጢ ካብ ዓቕመን ንላዕሊ እናኾነ ይመጽእ ከም ዘሎ ተንተንቲ ሁሉ ኩነታት ገሊጾም ብሰንኪ ግጭት ዩክሬን ናይ ኣድልዎ ዲፕሎማሲ ኤውሮጳ ክቃላዕ ፖለቲካ ክነቃነቕ ቁጠባ ክዝሕትል ከምኡውን ምክልኻል ብዝለዓለ ደረጃ ኣብ ኪዳን ሰሜን ኣትላንቲክ ኔቶ ክምርኮስ ተገዲዱ ከም ዘሎ እቶም ተንተንቲ ኣረድዮም በዚ ድማ ገለ ኣብ ምጅማር ናይ ትግጭት ኣብ ጎኒ ዩክሬን ተሰሊፈን ዝነበራ ሃገራት ሃገራዊ ቁጠብን ጸጥታዊ ረብሕን ንምሕላው ስጉምቲ ክወስዳ ይረኣያ ኣለዋ ፊንላንድን ሽወደንን ዝኽተልኦ ዝነበራ ዘይሻራዊ ፖለቲካዊ ኣቃውማ ራሕሪሕን ምስ ኔቶ ንምጽንባር ስጉምቲ ምውሳደን ዘዘኻኸሩቶም ተንተንቲ ኤውሮጳዊ ሕብረት ፖለቲካን ወታደራውን ሉዓላውነት ከም ዘረጋግጽ ዝህቦ መግለጺ ካብ ሓቂ ዝረሓቐ ከም ዝኾነ ኣረድዮም ምትፍናን ሓውስ ደሴት ኮርያ እናኸረረ ኣብ ዝኸደሉ ዘሎ ብክልቲኦም ወገናት ንኩናት ዝግበር ምድላዋት ከም ዝሓየለ ተጋዊሑ እዚ ዝተገልጸ ፕሬዝደንት ሰሜን ኮርያ ኪም ጆንግ ኡን ብ27 ታሕሳስ ምስ ላዕለዎት ኣዘዝ ሰራዊት ሃገሩ ኣብ ዘካየደው ርክብ ኩለን ኣሃዱታት ሰራዊት ንኩናት ዘለዎን ድልውነት ከረጋግጻ ትእዛዝ ምትሕልላፉ ኣብ ዝተጋወሓሉ እዩ ፕሬዝደንት ኡን ኣሃዱታት ኒክሌሳዊ ኣጽዋርን ኢንዱስትሪ ተተኮስትን ክመጽእ ዝኽእል ተጻብኦታት ንምምካት ዘለዎም ድልውነት ንምሕያል ቅልጡፍ ስጉምቲ ክውሰድ ኣዚዙ ፕሬዝደንት ደቡብ ኮርያ ዩን ሱንግ ዩል ብወገኑ ሰሜን ኮርያ ንእትወስዶ ተወታኻይ ስጉምቲ ተሪርን ዘይዳግምን መልሰ ግብሪ ክወሃቦ ትእዛዝ ኣመሓላሊፉ ፕሬዝደንት ዩል ብ28 ታሕሳስ ምስ ሰሜን ኮርያ ኣብ ዘደወብ ከባቢታት ዓሪደን ንዘለዋ ኣሃዱታት ኣብ ዝበጽሓልዩ ነዝሓቢሩ እዚ ምዕባለታት እዚ ተፈጢሩ ንዘሎ ስጋት ቀጥታዊ ወታደራዊ ረጽሚ ዝዓርግ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣሜሪካ ደቡብ ኮርያን ጃፓንን ኣንጻር ሰሜን ኮርያ ዝቐንዐ ወታደራውን ጸጥታውን ምትሕብባርን ንምድልዳል ኣብዚ ዓመት እዚ ተኸታታሊ ርክብ ላዕለዎት ሰብ መዚ ጸጥታን ምክልኻልን ብምክያድ ሓያሎ ስምምዓት ከም ዝኸተማ ይፍለጥ ብተወሳኺ ኣሜሪካ ኒክሌሳዊ ኣጽዋር ናይ ምስካም ዓቕሚ ዘለዎን ሳብማሪናት ስትራቴጂያውያን ናይ ደብዳብ ነፈርቲ ከምኡውን ዓርሞሽሽ መራኽብ ዝኸትለሉ ሓበራዊ ወታደራዊ ልምምድ ምስ ደቡብ ኮርያ ኣካይዳ ሰሜን ኮርያ ከም መልሰ ግብሪ ናይዚ ተኸታኾይ ዝበለቶ መናውራታት ኣብ ዝኾነ ክፋል ኣሜሪካ ክበጽሕ ናይ ዝኽእል ስግር ኣህጉራዊ ባላስቲክ ሚሳይል ፈተነ ከም ዘካየደት ይዝከር ብዘይካዚ ሰሜን ኮርያ ምስ ሩስያን ቻይናን ዘለዋ ዲፕሎማሲያውን ወታደራውን ዝምድናታት ብምድልዳል ኣብ ሰልያዊ ምጽንጻን እትነጥፍ ሳተላይት ናብ ጠፈር ከም ዝለኣኸት ዝፍለጥ እዩ ኣብ ላይቤርያ ብ27 ታሕሳስ ነዳዲ ኣብ ዝጸዓነት መኪና ብዘጋጠመ ሓደጋ ትራፊክ ብዘስዓቦ ባርዕ ብውሕዱ 4 ሰባት ከም ዝሞቱ ማዕከናት ዜና ኣቃሊሐን ካብታ ዝተገምጠለት መኪና ዝፈስስ ዝነበረ ነዳዲ ንምጉራት 10 ሰባት ድሕሪ ምእካቦም እቲ ባርዕ ከም ዘጋጠመ ዝጠቐሱ ጸብጻባት እዚ ንቁጽሪ ግዳያት ከም ዘዛየዶ ኣረድዮም በቲ ሓደጋ ሓያሎ ህውስያት ዝርከብዎም ልዕሊ 80 ከም ዝቆሰሉ ዝጠቐሱ ጸብጻባት ቁጽሪ ምዉታት ክውስኽ ከም ዝኽእል ኣሚቶም ፕሬዝደንት ላይቤርያ ጆርጅ ዊያ በቲ ሓደጋ ዝተሰምዖ ሓዘን ብምግላጽ ንስድራ ግዳያት ንምድጋፍ መንግስቲ ስጉምቲ ከም ዝወስድ ሓቢሩ ኣብ ሕቡራት መንግስታት ኣሜሪካ ኣብዛን ሰናብታት ዘለና ዓመት 2023 ብዝተፈጸመ መጥቃዕትታት ፎኪስ ብረት ልዕሊ 42,000 ሰባት ከም እተቓትሉን 35,000 ሰባት ኣደዳ መቕሰልትን ስንክልናን ከም ዝኾኑን ንጸጥታዊ ጸብጻባት ብምጥቃስ ማዕከናት ዜና ኣቃሊሐን መብዛሕትኦም ግዳያት ታሕቲ 17 ዓመት ዝዕድመኦም ከም ዝኾኑ ተፈሊጡሎ ኣብ 2023 ኣብ ኣሜሪካ على 650 متقعدات كم زقاتمه زتقاسو ጸብጻባት بجمجام ኣብ معلتي ክልተ ሓደጋታት ከም ዘጋጠመ ኣነጺሮም برازيل ኣብ ጫካታት ኣማዞን ንዝካየድ ዘይሕጋዊ ንጥፈታት ዕድና ወርቂ ንምግታእ እተካይዶ ስርሒት ብዝሓየለ መልክዑ ቀጺላቶ ከም ዘላ ኣፍሊጣ أهدوتات ጸጥታ بسراوي تدقيفهم ኣብ ዞርሒ ታሕሳስ ብዘካይድዎ ስርሒት ልዕሊ 20 ማዕከላት ዘይሕጋዊ ዕድና ወርቂ ከም ዘዕነዉ መንግስቲ ብራዚል ብ28 ታሕሳስ ሓቢሩ በቲ ስርሒት ብኪሎታት ዝምዘን ኣብ ኣከባቢ ከቢድ ብከራ ዘስዕብ በካሊ ባእታ ባዚቃ ማለት ሜርኩሪን
أشحات براميل ندادن أبتحت قطصر وعيلو أبج أكاتات أمازون ناي برازيل زكايد زي حقاوي عدنا ورقي أبج أكاتات نزركب وحيزن كالياتن بمبكال أب هيوتاوي بوزحنتن سبن كبيد حاسيا كورد مسلحو سبسابات يردو بريزنت برازيل لولا دا سيلفا أبج أكاتات أمازون نمرققا زوستر سقومتي كحيل سلطان مسحازة تبكي تأزاز كمزحبايو سكلات أب زحالف عامتات نزي حقاوي حرشاون عدنا ونتفتات زكايت برسات أقرب أب العلتي أب منكاي موقت عالم لعلا قداس ند كم زلوا زقلت شاكاتات بقليل كحاوي زيك الحاسيا كمزاس عبيم تتابقتيا كوابي زقلتو شاكاتات أمازون زركبن برازيل بوليفيا كولومبيا إكوادور بيرون فنزويلان زركبن هجرات جنوب أمريكا زي حقاو نتفتات عدنا حرشان كالن بمقوتصار وحسنات نايتج أكاتات نمرقاز ترارت السقومتات كوسدا كمتردادا زذكاريو كربان زينا نمززا مع أرستاتو كندقملكم بنباب كارتان GPS نستطنو أولات بعال سبتان أقرابن إنسازة قدامن تمريقهم أب نوزبا عرزاز ركبات كانت عنا زهبوا أقلقلوت إنا سفحن إنا معبلن كم زمتة تحبيرو بوليس ترافيك زوبا قاشباركا بحركات تشكركرتي زسعد كسراتات نمكتا زعل مركبات كايدو وجل شوعة بيوكرين زقربن ناي سلام مجدي أمريكا زتن مكادين أساسا كم زلوا تقليدو متفنان حوس دسيت كوريا أن خررة عبز خدلو زلو نكونات زكبر مدلوات محيالو تقاويحو أب ليبيريا بحدقة بارع بوحدو 4 سبات مويتم زينات فزازي ملو مسسترفون بدباتنا نحدكم بوغني بهم عالتي